ኣርእስተይ እንታይ ንብለኩም? ትግሃት ከም መን? ሳምባዲ እስኪ ድገሙለይ። ትግሃት ከም መን? ከም ጻጸ። መን ዝበለ? ኣይ፣ ቀዲሓ እያ እዚኣ። እዚኣ ቀዲሓ፣ ቀዲሓ፣ ቀዲሓ። ስለዚ ቀዲሓ፣ በቃ፣ ስለዚ ደሓን፣ በቃ፣ ግደፏ። ኣርኣሲ። ኣይ፣ ኣይ። ኣምላኽ ባረክ። ትግሃት ከም እንታይ? ከም ጻጸ። ባረክ። ከመይ ኢና ክንከውን ሕጂ ንሕና? ትግሃትና ከም መን ይኸውን? ሕጂ ቅድሚ ጻጸ ሓደ ሓደ ነገር ክዛረብ እሞኒ፣ ድሕሪ ብዛዕባ ጻጸ ክዛረብ እየ። እንታይ ኢሉ ጳውሎስ ንሰብ ሮሜ ክጽሕፍ ከሎ 12:11 እንታይ ኢሉ? ንምትጋህ ኣይትሃከዩ፣ ብመንፈስ ተቓጸሉ። ሽዑ ንእግዚኣብሔር እንታይ ግበርዎ? ኣይገርመኩም? በዘን ክልተ ነገር ንእግዚኣብሔር እንታይ ንገብሮ ኢና? ክነገልግሎ ኢና። ሓደ እንታይ? ብምትጋህ፣ ካልኣይ እንታይ? መንፈስ እንታይ ምዃን? ምቅጻል ዝበሃል ኣሎ። ጎይታ ይባረኽ። ስለዚ በዚ እንታይ ይኾን? እንተ ደኣ ተነቓኒቕና እንታይ ንከውንና? ንእግዚኣብሔር እንታይ ገብሮ ኢና? ክነገልግሎ ኢና። ኣምላኽ ይባረኽ። ኣምላኽና ክሰርሕ እዩ። ርሑቕ ዓዲ ምኻድ ኣየድልየናን እዩ። ኣይኮነን? ኣባና እዩ ዘሎ። እቲ ኣብ ካልእ ዓዲ ዘሎ ጎይታሲ ዓዱ ኣዲስ ኣበባ ኣይኮነን ወይ ከዓ ናይጀርያ ኣይኮነን። ኣብዚ ዘሎ ኣምላኽ ዝደቀሰ ኣምላኽ ኣይኮነን። ኣብዚ ዘሎ ኣምላኽ እውን እንታይ ዝገብር እዩ? ዝሰርሕ ኣምላኽ እዩ። ኣነ ንስኹም ጥራሕ ኢና ክንትስእ ዘለና። ጎይታ ይባረኽ። ስለዚ እንታይ ይብለና ኣሎ ጳውሎስ? ምትጋህ ይብለና ኣሎ። መንፈስ ቅዱስ ካ እንታይ ምግባር? ምቅጻል ይብለና ኣሎ። ብድሕሪኡ እንታይ? ንኣምላካ ምግልጋል። ጎይታ ይባረኽ ይብለና ኣሎ። ኣሕዋተይ፣ ሃይማኖተኛ ኮንካ ክምምላስ ይከኣል እዩ። ሓቀይ? ሰብ ሃይማኖተኛ ኮይኑ ክመልስ፣ ዋላ ጸገም የብለን። ከም ሃይማኖት ቀሊል ነገር የለን። ምክንያቱ ዝበሉኻ ኢኻ ትገብር። ኣሎ ምሽ? በቃ ጠጠው በሉኻ ጠጠው ትብል። whatever ዝበሉኻ ኢኻ ትገብር። You know፣ ክዳንካ ከም ዝኾነ ኣለኻ፣ ክዳንካ ሃይማኖት፣ you know what፣ ዝበሉኻ ኢኻ ትገብር፣ ልምዲ እዩ። ድሓር ነቶም ዝርእዩኻ ዘለኻ እንታይ ኢኻ? እቲ ንሳቶም ዝደልይዎ እንታይ ጌርካ? እንታይ ኢኻ? ቅዱስ ዳዊት፣ ቅዱስ እናተባሃልካ ትየ ማለት ኣይኮነን? እዋ። ክርስትና ግና እንታይ እዩ? It's a revolution። ምንቕናቕ ኣለዎ። ኣምላኽ ይባረኽ። ኣብ ውሽጡ እንታይ ኣለዎ? ከምዚ ንእሽቶ ለቢቶ እንታይ ኣሎ? ነቲ ዓቢ ቢሖ እንታይ ከም ዝገብሮ፣ ከም ዘብክዖ ኢልዎ ቃል ኣምላኽ ኣይኮነን? እንታይ ዝገብር ኣሎ? ዝልውጥ ነገር ኣሎ። ያ። ክርስትና ልምዲ ኣይኮነን። ሓደ ሓደ ግዜ ዊር ዝኾነ ነገር ተሪእኹም ኣይሰንብዱ። ኣይሰንብዱ። ያ። ሓውና ገሮ ኪዳን ኣብ ዘሎ? ኣሎ ዶ? ብደገ፣ እወ። መጀመርያ ናብ ጎይታ ምስ መጸሲ ካልእ ሰብ እንዲ ኮይኑ? ኩሉ ሰብ ካልእ መንፈስ እንዳበሉ ጸልዩሉ ሰባት ከማን ርኢ ኣለኹ ኣነ። ኣነ ኸኣ ቅርብ ኢለ እንተ ኢለ፣ ኣቲ ሓዊ ኢለዮ። እዛ ዕድል እዚኣ ክትሓልፈካ እያ። ተጠንቀቐላ። ዘረባ ሰብ ኣይትስማዕ ኢለዮ። የሎን። እዚ ንግርህነት ግዜ እንድዩ። መንፈስ ቅዱስ መጺሉ ድዋዕ ምስ ኣብለካ እትኾኖ ነገር እዩ። ኣምላኽ ባረኽ። ዊርድ ዝኾነ ነገር ዝኾነ ኣሎ። ኣይሰንብዱ። ክርስትና ከምኡ እዩ። ሃይማኖት ኮይኑ ግና ስርዓት እዩ። ከምዚ ኢልካ ትወጽእ፣ ከምዚ ትኣቱ፣ ከምዚ ኢልካ ትሰግድ፣ ከምዚ ተብል ሃይማኖት እዩ። ስለዚ ንየሱስ ክርስቶስ ከም ጎይታኻ ተቐቢልካዮ እንተኾንካ፣ እንታይ ትኸውን ማለት እዩ? ትትስእ። ጎይታ ይባረኽ። ምክንያቱ እንታይ? እዋን ዓጺድ እዩ። እዋን ዓጺድ እዩ። ሓቀይ? ዓለም ትናወጽ እያ ዘላ። ትርእይዋ ኣለኹም፣ ምሽ ኣይኮነን? ያ፣ it takes። ሚካኤል ጎርባቾቭ ዝበሃል ሰብኣይ ናይ ራሽያ መራሒ ዝነበረ ይሓቶ ነይሩ ቀረባ መዓልቲ እንታይ ኢልዎም? ኒኩሌር ቦምብ ዝበሃል ከይጠፍአሲ ኢልዎም። It just takes one day። ብዛዕባ ዘሎ ኩነታት ይሓቶ ነይሩ እሞ፣ it takes one day። ሓደ ሰብ ዝኣክል ኢልዎ፣ በቃ፣ ተወዲኡ። ሓደ ሰብ። ኣነ ንስኹም ግና እሱ ይኮነ ጉዳይና። ኒኩሌር ቦምብ ይምጻእ፣ ገለ ይምጻእ፣ ዘለኣለም ይጽበየና ኣሎ። It doesn't matter። እንዳፈርሓና እንነብር ህዝቢ ይኮንናን። ብትብዓት እንመላለስ ኢና። ኣምላኽ ባረኽ። We are the creation of the creator. We are what? The images of Christ። ስለዚ ብትብዓት ኢና ንኣቱ፣ ብትብዓት ከዓ ንወፅእ። ያ፣ ክርስትና እንታይ እዩ? ሬቮሉሽን እዩ። እዋኑ ከዓ እንታይ? እዋን ዓፂድ እዩ። እንተስእ እየ ዝብል ዘለኹ፣ ኣምላኽ ይባረኽ። ዓመት ምትሳእ፣ ዓመት ምህናፅ እዩ። እዛ ዓመት እዚኣ እንታይ? ምህናፅ ትብል ኣርእስቲ እያ ዘላትና። ያ፣ ክነግረኩም እየ። ክልተ ግዜ ምስ ተዛረብኩ ካብኡ ካልኦት ካብኡ ክቕፅሉ ዕድል ክንህቦም ኢና፣ ኣምላኽ ይባረኽ። ክንሃንፅ ኢና። ብርግፅ ኣብ ቅድሚ ሰባት ውርዙይ፣ ሞራላዊ፣ ትሕትና ኩሉ ዘለዎ መስልካ ክትመላለስ ትኽእል ኢኻ። ኣብ ቅድሚ ኣምላኽ ግና ከመይ ኣለኻ ሕቶ እዩ። ሰብ እዚኣ ክዳን እዩ ዝርኢ። ትሕቲ ክዳን ዘሎ እግዚኣብሔር እዩ ዝፈልጦ። ያ፣ እግዚኣብሔር ዝፈልጦ። ኣነ ይሓይሽ፣ እቲ ብክዳን ዝርእየካ ዝፈርደካ ዶ ይሕሸካስ፣ ወይስ እቲ ብውሽጥኻ ርእዩ ዝፈርደካ ይሕሸካ? ምርጫ እዩ። ኣምላኽ ይባረኽ። መንግስቲ ሰማይ ሃይማኖት ኣየእትወካን እዩ። በዚ ንሰማማዕ፣ ሃይማኖት መንግስቲ ሰማይ ኣየእቱን። ሙዝ፣ ሃይማኖት መንግስቲ ሰማይ የእቱ ድዩ? ዓው ኢልካ በል እስኪ። ኣየእቱን። የውፅእ ዶ? ወስኹላ በሉ እምበር። ወስኹላ፣ ፅቡቕ፣ ፅቡቕ፣ ኣምላኽ ይባረኽ። ያ። ያ። ንሰብ መሲልካ ምንባር፣ ምምላስ ይከኣል እዩ። ክርስትና it's an individual፣ ናይ ግሊ ህይወት እዩ። በይኑ ብሕትኻ እትነብሮ ህይወት እዩ። ንስኻን መን? እቲ ዝርኢን ጎይታ። ራይ? ኣምላኽ ይባረኽ። ስለዚ ግዜ ሓላፊ እዩ እሞ፣ ግዜ ከይሓለፈ ዝተዋሃበካ ግዜ እንታይ ግበር? ተጠቐመሉ፣ ተጠቐምሉ። ሕራይ? የርክበሉ እየ እንዳበልካ ግዜኻ ኣይትሕልፍ። ስጋዊ ክብሪ ነዛ ዓለም እዚኣ እዩ፣ ምንቲ ነዛ ዓለም እዚኣ እዩ። ምንቲ ክርስቶስ ኢልካ ትኸፍሎ ዋጋ ግና እንታይ እዩ? ኣብ ትመጽእ ዓለም እንታይ ኣለዎ? መኽዘን ክትክዝን ገብረካ። ከምኡ ኢሉ ጎይታ፣ ኣብ ሰማያት እንታይ ኣሎ? መኽዘን ኣሎ ኢሉ ኣይኮነን? ከዝኑ ኢሉ ጎይታ። እዚ ምድሪ ዘሎ እንታይ ኢሉ? ነቐዝ ክበልዖ ኢልዎ። ሰረቕቲ ክወስድዎ እዮም። እቲ ብሰማያት ዝኽዘን መኽዘን ግና ዋንኡ ሓያል እዩ፣ ኣይታኸስን እዩ። ጎይታ ይባረኽ። ወይ፣ ኣታ እዚ ጥዑም መሲሉ ነይሩ እሞ። እስኪ። ስለዚ ሰሎሞን እንታይ ኢሉ? ኣብታ ኣርእስተይ ክምኣቱ ሕጂ። ንጉስ ሰሎሞን እንታይ ኢሉ? ኣብ ምሳሌ ምዕራፍ 6 ካብ ቁጽሪ 6 ክሳብ 9 ትፈልጦ ክሳይ በቃ፣ እትፈልጦ እዩ። ግን ምናልባት ዘይትፈልጦ ነገር ግና ብዛዕባ ጻጸ መጽናዕቲ ይገበርኩምን። ሕጂ ንሱ ኢና ክንርኢ። ኣታ ሃካይ ኢሉ፣ ናብ ጻጸ ኪድ፣ መንገዱ ተመልከት እሞ ጠቢብ ኩን። ወይ ሓለቓ ወይ ኣዛዚ የብሉን። ግናኸ ቀለቡ ብሓጋይ የዳሉ፣ ምግቡ ድማ ብቐውዒ ይእክብ። ኣታ ሃካይ፣ ክሳዕ መዓስ ኢኻ በጥ ትብል? ክሳዕ መዓስከ ኢኻ ካብ ድቃስካ ዘይትስእ? ኢሉ ሃካይ ይብል። ሓቂ ዶ? ኣመንቲ ቤተክርስትያን ሃካያት ኣይኮንኩም። እግዚኣብሔር ይባረኽ። ደቀሰ እንተሎ ግን ክትሳእ ግባእ ኢሎም። ሓቂ? ትማሊ እንታይ እዩ ዝበለ? ትማሊ ምሽ፣ ትማሊ ቅድሚ ብዓርባ ኢና ተዘራሪብና። ካብ ሙታት ተግበሩ ተሱ ዝብል ቃል ተዘራሪብና። ሓቂ ዶ? ያ። ስለዚ ክሳዕ መዓስ ከ ኢኻ በጥ ትብል? መዓስ ከ ኢኻ ካብ ድቃስካ እትስእ ኢልዎ። ንደቃሲ ዝፈቱ ኣስራሒ ዶ ኮን ኣለኹ? ድቃስ ዝፈቱ? ኣይመስለኒ። ደቂስካ ትርከብ? ዎርኒንግ ወሃብ፣ ደቂሱ ዝተረኸበ ሰብ ኣብ ስራሕ ዎርኒንግ ወሃቦ? ኣይወሃብን እዩ። እዚኣ ትፈልጣ እያ፣ ኣሜሪካ ቀላ፣ እ? ደቂስካ እንተ ጸኒሕካ፣ ደሓን ወዓል። ስለዚ ሰሎሞን እንታይ ትብል ኣሎ? ንሰብ እንታይ ብሎ ኣሎ? ኣይትደቅስ ብሎ ኣሎ። ክሳዕ መዓስ ኢኻ ትድቅስ? እዎ፣ ማለት ክድቅስ ግብኣና እንድዩ። እዛ ድቃስ እዚኣ ግና ከምዚ ትሕርንኮ ኣይኮነትን። እዛ ድቃስ እዚኣ እንታይ ትብል ኣሎ? ሸለል ምባል። You know፣ ሸለል ምባል፣ ዋዛ፣ ከም ዘይናትካ ምርኣይ፣ ዘይምግዳስ። ነቲ ተዋህበካ ኣገልግሎት ስራሕሲ ከም ዘይናትካ ጌርካ ምርኣይ። ግዜኻ ምቅጻል ወዘተ እዩ። ሕጂ ባህሪ ናይ ጻጸ ኢና ክንርኢ። ስእልታት ኣለዋ፣ ተውጽኡ ዘይትኽእሉ እዘን ስእልታት? ክወጻ ክእላ ድየን? ሰለስተ ስእሊ ኣለዋኒ። ብዙሕ ስእሊ ዘሎ ብዛዕባ ፃፀ መቸስ ጉግል ግበሩ። ኣነ ጉግል እየ ከይደ ገይረዮ ኩሉ። ከምዚ ካብ ውሽጢ ዘምፃእኹ ከይመስለኩም። ሰለስተ ስእሊ ኣለዋ። መዓት ዝገርም ነገር እዩ፣ ዝገርም፣ ብጣዕሚ ገሪሙና። ኣነ ቴክስታይ ባህሪኦም ሲ ዝገርሙ እዮም ኩሎም ፃፀ። Behavioral ecology of sociobiology ዝብል ኣብኡ እዩ እቲ ኢንፎርሜሽን እሱ እዩ። ግን ክንዘራረበሉ ኢና። ኣውፅኦምለይ? ኦ፣ ኣሎ ድዩ? ኣነ ከቕርብ ትርኢ ኣለኹ። ረኣይዎ እሞኒ? መን ይገዝፍ? እቲ ጉንዲ ዶ ገዝፍ ዋላ እቶም ፃፀ? እ? ኣይገርመኹም ግና? እዚኣቶም ይደፍኡ ኣለዉ፣ እቲ ከዓ ተቐሪቡ ኣሎ ክሕግዝ። እ? ኣይገርምኹምን? እዚኦም ይደፍኡ ኣለዉ። ተሰኪሞም ከዓ እንታይ ገብሮም ኣብታ ዝደልይዎ ቦታ ክብፅሕዋ እዮም። ሓይሊ ከም ፃፀ ኢሎም ኣቦታት ክምርቑ ከለዉ ሰሚዕኩም ኣለኹም? ሓይሊ ከም ፃፀ ይሃብካ ዝወደይ። እዚ ከዓ ትዳልዩ ኣሎ፣ ኣምላኽ ባረኽ። ካልኣይ እቲ ከዓ ግበሩለይ። ኣነ እዚኣ ጥራሕ ትገርመኒ። ብሪጅ ሰሪሖም። ብሪጅ ኣይገርመኩም? ራእይዎ እሞ ካብቲ ሓደስ ናብቲ ሓደስ ኣብ መንጎ ዘሎ ኣየር እሞ ራእይዎ። ኣነ እዚኣ ክትርዳእኒ ከማን ኣይከኣለትን። ከመይ ገይሮም ሰሪሖሞ? ኣይወድቁን ድዮም ከ? ዝገርም ፍጥረት ራእይዎ እሞ። ብዛዕባ እዚ ክሓስብ ብጣዕሚ ነዊሕ ግዜ ወሲደ። ምክንያቱ ከመይ እዮም ገይሮም ተራኺቦም ዘለዉ? እቲ ሓደ ከይወድቕ፣ እቲ ሓደስ ከመይ ገይሩ ሒዝዎ ኣሎ? እቲ ሓደስ ናብቲ ክሳገር ተደልዩስ ከመይ ገይሩ ዝሳገር? ከመይ እዮም ፍጥረቶም? ማለት መጽሓፍ ቅዱስና ቃል ክጽሕፍ ከሎ፣ ቃል፣ ነፍሲ ወከፍ ቃል ኣብ መጽሓፍ ቅዱስ ክጽሓፍ ከሎ፣ ስቕ ኢሉ ይምጸለይ፣ ቃል መጺኡለይ ተባሂሉ ኣይኮን ጻሒፉ። ራእይዎ፣ ከም ጻጸ ኮን ክበሃል ከሎ፣ ከም ዝኣምሰለ። ሳልሰይቲ ከዓ ግበርለይ እስኪ። እንታይ እያ ዘላ? እታ ጠልጠላ ዘላ እሞ እንታይ ኣላ? እ? ፍላወር እያ። ግን እታ ፍላወር ግና ፍላወር ጥራሕ ድያ? እንታይ ኣለዋ? ዝምጸ ኣለዋ። እንታይ ገብሩ ኣለዉ? ዋ። መጺኡ ኣለዉ ኣይኮነን? እቶም ክልተ ኣብ ላዕሊ ዘለዉ መጺኡ ኣለዉ። እቶም ካልኦት ከ ደኣ መሳኪን? እ? ኣይዘከርኩምኩምን? ደቂ ዓዶም ክጥዕሞም እሲ? ደቂ ዓዶም ክጥዕሞም እሲ እቶም ተገይሮም ኣለዉ። ተሰኪሞም ኣለዉ። ዘገርም ነገር። ኣታ ሰብ፣ ኣታ ሰብ፣ ኣታ ብፍላይ ሓበሻ ካብዚ ተምሃር። ሓውና ዳንኤል እምባየ ዝነገረኒ ሓደ ግዜ ምሳሌ ነይሩ። ኣብ ዩናይትድ ኔሽንስ ቤት ማእሰርቲ ኣለዎ ገለ ኢሉ ይነግረኒ። ኣብኡ ድሓር ኣብቲ ቤት ማእሰርቲ ሲ፣ ብዙሓት ኣለዉ። በብዓሌቶም ተኣሲሮም ሲ፣ ድሓር ፍርቂ ሰዓት ንፀሓይ ይወሃቦም ተባሂሉ ዕፁው እዩ ትክስታይ። ድሓር ሽዑ ኣብ ንሓበሻ ምስ መጸ ግናስ እንታይ ኢሉ ይዛረብ? መቸስ ኣነ እዚ ኣይቀበላኒ፣ ብስም ኢየሱስ ክርስቶስ ኣይቀበላኒ። እ? ኣይትበላ ዶ? ክብላ ዶ? ኣይትበላ፣ በላ፣ ትበላ። ድሓር ኣብቲ ንሓበሻ መጸስ ንዖም ሲ ድላኹም ግዜ ሃብዎም ተባሂሉ ኢሉ፣ ኖ? እሂ እንተተባሃለ ሲ፣ እቲ ሓደ፣ እቲ ሓደ እንዳወጠጦ ሲ፣ ኣይ፣ ምውፃእ የድልዮምን እዩ ተባሂሉ። እዚ ጆክ እዩ፣ ኣይኮነን? እዎ፣ ግን ከምኡ ኣይንኹን። ንሕና ግና ደቂ ኢየሱስ ክርስቶስ ኢና። ተለወጠ ህዝቢ፣ ሓዊ ክጥዕሞ፣ ሓብተይ ክትርሕወላ፣ እም? ንሳ ትጸብቐለይ፣ ንሱ ይጸብቐለይ፣ ንሱ ደስ ይበሎ። እዚ ኣብ ልቢ ነፍሲ ወከፍኩም ኩን። ኣታ ናይ ኢየሱስ ህዝቢ፣ መንፈስ ኢየሱስ ኣባኻ ኣሎ። ምእንታኻ እኮ እዩ ንሱ እንታይ ገይሩ? ሓዲግ ሰማይ ሓዲግ ምድሪ ውዒሉ ኣምላኽ ባረኽ። ምእንታኻ እኮ እዩ ኤሎሄ ኤሎሄ ኢሉ ዝጨደረ። ኣነ ንስኹም ክጥዕመና እኮ እዩ ኢየሱስ ክርስቶስ ኣብ መብልዕ ማል ተወሊዱ። ኣነ እቲ ጎይታ ጎይቶት ህዋ ዝመልእ ጎይታ ሲ ኣብ ማህፀን ሓንቲ ወላዲት እንታይ ኮይኑ ተወሲኑ፣ ዋይ ኣነ ንስኹም ክጥዕመና ንዓይ ንዓኹም ክመስል። ሓወይ ሓብተይ፣ ንሕና ከም ብሓድሽ ተፈጠረና፣ ከም ብሓድሽ ተፈጠረና እንታይ ኢና? ህዝቢ ኢና። ኣምላኽ ባረኽ። እንተዘይኮይኑ ሎም መዓልቲ ግዴኻ እያ። ሕራይ? ስለዚ እዚኦም ኣነ ገሪሞምኒ። እቲ ክመጽእ እቲኦም ካንኻ ኮፍ ኢሎም ታሕቲ ይስከሙ። ሄይ፣ ናይ ርእስኻ ጉዳይ የብልን። ኣም ሹር ኣነ ይኣምን እየ። እቶም ካንኻ፣ ኦ፣ ሓዋትና ተበዲሎም ኢሎም፣ ወይ ብገለ ገይሮም ከካፍልዎም እዮም፣ ኣይጽናዕኹዋን፣ ንሳ ኣይረኣኹዋን። ኣብቲ ክስታይ፣ ወይ ከዓ ንኻ እንታይ ከም ተራ ክለዋወጡ እዮም፣ ክለዋወጡ እዮም ቦታ። ነቲ ክስታይ ግና፣ ነቲ ዕምባባ ግና ምሕረት ኣይገብሩላን እዮም። ክመጽእዎ እዮም ጽቡቅ ገይሮም። ኣምላኽ ይባረኽ። ኣታ ከምኡ ንኹን፣ ከምኡ ንኹን። ኣምላኽ ይባረኽ። ብጣዕሚ ደስ ኢላኒ እዚኣ። ካልእ እንተዘይሓዝኩም እዚ ምሓዙ። ይኣኽለና ንስራሕ። ሓደ ጻጸ፣ ኣብ ሓደ ጻጸ እንታይ ይገብር መስለኩም? ብጻዩ ክግዳዕ ከሎ ስቕ ኢሉ የርእኒ። ብጻዩ እንዳተገድዐ ከሎ ኣይርእን ስቕ ኢሉ። ተሰኪሙ ዓቕሉ ጸቢብዎ እንዳኸደ ከሎ ሲ ስቕ ኢሉ የርእኒ። እንታይ ይገብር መስለኩም? እንታይ ይገብር? ይሕግዝ። ድሓር ምትሕብባር ከምታ ናይ መጀመርያ ስእሊ ዝረኣኹሞ እንታይ ይገብር መስለኩም? ካብኡ ሲ 20 30 ግዜ ዝኸብድ ነገር እንታይ ይገብሮ መስለኩም? ደፊኦም፣ ደፋፊኦም፣ ኣስተውዒልኩም ዘለኹም ጻጸ? ደፊኦም ነዚ ዕፉን ደፊኦም ክወስድዎ ከሎ ክንደይ ጉንድን ክንደይ ነገርን እዮም ዘሕልፍዎ። በቲ ናቶም ዓቕሚ ስትሰዓር እቲ ሮማዲ ሲ ጉንዲ ሕሰቦ እሞ ክንዲ ገለ ኸውን። ንዖም ሮማዲ ጉንዲ እዩ። ግን ንዖም ግና እንታይ ገይሩ ገብሮ? የስግርዎ። ኣብታ ጉድጓዶም ከዓ እንታይ ገብሩ? ደፊኦም እትውዎ። ኣይገርመኩምን? ስለዚ ሕብረት እንታይ እዩ? ወሳኒ ነገር እዩ፣ ሓይሊ እዩ። ንሓደ ትካል ኣብ ሸቱ፣ ኣብቲ ዕላምኡ ከብፅሖ ዝኽእል እንታይ እዩ? ሓደ ኮይኖም ኢደ ኢድካ ኢሎም ተተሓሒዞም ዝዓዩ ዓየይቲ ክህልዉ ከለዉ እዩ። ሕራይ ዶ? ሰሚዕኩም እንደለኹም? እወ። ንሓደ ትካል ነዚ ቤተክርስትያን እዚ ነቲ ዕላምኡ ኣብቲ ዝግባእ ከብፅሖ ዝኽእል እንታይ እዩ? ናተይ ናትኩም እንታይ እዩ? ኢድ ንኢድ ምትሓዝ እዩ። ኣዋጅ ኣዊጅና ምሽ? እንተዘይትመፁ እንታይ ምኾነ ኣዋጅ? ገብረ መድህን መፂኡ ኣብዚ እንታይ ምገበረ ዘለኩም? ቀንፈዘ ኢሉ፣ ጸኒና ነገር ኣለን የለን። ከም ቅድሚ ሕጂ ረቡዕ ጀመር ተባሂሉ ሳሪ፣ መፅሓፍ ቅዱስ ቸርች ከፈት ተባሂሉ ከፊትና። ድሓር ኢልና ኢልናስ በይነይ ተሪፈ ኣነ። መጨረሽታ እዋን ኣነ እምበኣር ይኣኽለኒ ኢለ ከይደ ማለት እዩ። ስለ ዝነበርኩም ግን ኣምላኽ ባርክ፣ መንፈስ ቅዱስ ፈሲሱ። ዓቢ ነገር ከኣ ርኢና፣ ኣምላኽ ባረኽ። ክጸንሕ ከኣ ምሳና። ስለዚ እዩ ጾር ሓደርኩም ጽሩ ዝለና እቲ ናይ እግዚኣብሔር ሰብ ጳውሎስ። ጾር ሓደርኩም ጽሩ። ሓውኻ ተቢሉ ከሎ፣ ኣነሲ ነዚኣ ሲ፣ ተሰኪመስ ኣብዚኣ ክወርዳ ደልየ። ሓኪም ከዓ እንታይ ኢሉኒ ኣሎ? 12 ኪሎ ካብኡ ንላዕሊ ከይትስከምካ ኢሉኒ ኣሎ። እንተዘይኮነ እዚ ደም ሱርካ እንታይ ክትኮስ እዩ ተባሂለ ኣለኹ። ኣይገርመኩምን? ስለዚ 12 ኪሎስ ክስከም ኣይክእል። ብኣእምሮይ ግን ነዚኣስ ኣንጠልጢላ ክኸይድ ይረኣየኒ። እ? ሕጂ ከውርዳ ደልየ፣ እንታይ ገብር? እ? ኣነስ ንስኺ እባ ምደለኹ ነይረ። ንስኺ እንተትሕግዝኒ ነዚኣ መወረድና እያ። እዎ ምጽ እስኪ ሓፍ በል እስኪ ሓግዘኒ ክነውርዳ። እስኪ ሓየት፣ እስኪ። ኣጽበል። ዋ፣ ኣታ ክትቀልል ጌራ ኣታ። በል ደሓን ትረፈኒ እምበኣር። ኦኬ፣ በቃ ይትረፍ እምበኣር። ሓጊዛትኒ ኣምላኽ ባርካ ምሽ። ሪኹም? ቀሊላ ናይ ብሓቂ ፈኩስያት ኣለና ዓይ። ሪኹም? ነንሕድሕድካ ተሓጋጊዝካ ትገብሮ ነገር ከመይ ቀሊል እዩ። You know? ኣብዚ ነዞም ዝምርዓው ዝህባ ምሳሌ ኣላ፣ ሓንቲ ምሳሌ። ኣነ ኩሉ ዝረኣየኒ ለማልሞ ዝበሃል ገቦ ኣሎ ኣብ ኢትዮጵያ። ዝራእቲ ዳሽን ዝበሃል ዝነውሖ ገቦ፣ ምሽ ሓቂ? ኣብኡ ዘሎ ማለት እዩ። ንዘይትፈልጦ፣ ሕጂ ለማልሞ ትሪኦ ከለኻ ከምዚ ዝበለ ትኽ ዝበለ ገቦ እዩ። ሰባት ግን ይወርዱ ይድይቡ፣ ኣይገርመኩምን? ቁልቁል ከምዚ ኢልካ እንዳልካ ሓደ ወገን ግና በቲ መንገዲ ኣደይ ቅበፅኒ ዝበሃል ኣደይ ቅበፅኒ ዝኸይዱ ዝፈልጥ መን ኣሎ? ኣደይ ቅበፅኒ ዝፈልጣ እያ? እ? ወቢዘን፣ ወቢዘን፣ ደብረ ቢዘን እያ። ደይበ ኣለኹ፣ ፈጥፈጥ እንዳበልኩ ግን ደይበ እያ። ምክንያቱ መሰታ ሓያል እዩ በቃ። ኣምሰሉኒ እንዳበልኩ ደይበ እያ። ክተገብርና። ትክሳ ሕጂ ትረኣየኒ ኣላ፣ ቆልዓ ከሎ ዝገበርኩ። ከምኡ እዩ። ግን እንታይ ክብለኩም ደልዮ? እንታይ ክትብል ደሊኻ በል፣ ገረመን በሉ እሞኒ። ሕጂ ንሰብኣይን ሰበይትን እንታይ ብሎ መስለኩም? ተታሒዞም ክድይቡ ከለዉ ምናልባት እታ ሰበይቲ ፊዚካሊ ንሳ ኣይትብርትዕን። ገለገለ እኮ ሓያላት ኣለዋ፣ ቅልፅም ዘለወን፣ ግን መብዝሕቱ ግና ከምኡ ኣይኮነን። ሕጂ ሰብኣይካ ንኸዓ ንሕነ እንዶ እንዳበለ እንተ ዝውጥጣ፣ ኣነ ኸዓ ክሄድ እየ እንትትብል ንሳስ ክድይቡ ክእሉ? መን እዩ ዝሕይል? እ? እቲ ሰብኣይ ድዩ ዝሕይል? ንዕናይ ኢሉ ኣንጠልጢልዋ ነዚ ገቦ ሒዝዋ ከይድ ሓቂ ይኽእል ዶ? ኣይኽእልን። ማማ ኣለፉ ኣይክእልን ትብላ ኣላ። እዚ ንሳ እውን ሓያላ ማለት እዩ። ኣየና እዩ እቲ ዝሓየለ? እቲ ንታሕቲ ዝጎትት ሰብ እዩ ሓያል፣ ምሽ? ኔጋቲቭ ዝኾነ ናቱ ናይ ተፈጥሮ እንታይ ኣሎ ምስለኩም? ሓይሊ ኣለዎ። ንዑዳ ንዕረፍ ንሓንሳብ ዓሪፍና ወላ እንዳተብልና ወላ ፍሒኹ እንዳበልና እንደይባ እንተተባሂሎም ኣብ ላዕሊ እንታይ ኣሎ? ሰጥ ዝበለ ጎልጎል ዘሎ ሪኢኹም እንተ ደኣ ኮንኩም ደባርቕ ዝበሃል ኣሎ። ካብኡ ጀሚርካ ክሳዕ ጎንደር ጎልጎል እዩ፣ ጻዕ ዝበለ ጎልጎል እዩ። ናፋርስ እዩ፣ በቃ ምግላብ እዩ። ኣባነ ክትበጽሕ ግን እንታይ ትሓትት? ተታሒዝካ ምድያብ ትሓትት። ኔጋቲቭ ኣቲቲዩድ፣ ንዓይ ጥራሕ ይጥዓመኒ፣ ኣነ ጥራሕ ዝበልኮ ይኹን መንፈስ ብኢየሱስ ክርስቶስ ስም ካብዚ ሕብረት እዚ ንዘለኣለም ይጥፋእ። ኣብ ሓዳርኩም ይጥፋእ፣ ኣብ ሕብረትኩም ይጥፋእ፣ ኣብ ኩሉ ነገር ይጥፋእ። ያ ሓወይ እንታይ ይሕሾ፣ ሓብተይ እንታይ ይሕሻ፣ እንታይ እንተገበርኩ እዩ ክጥዕመሉ ክጥዕመላ ዝኽእል ዝብል ኣቲቲዩድ ኣብ ማእኸልና እንተልዩ ግና ክነዕወድና ኣይነዕወድን። ጻጸ እኮ ተዓወቱታ። ዋ ተበለጽቲ ይኮኑን፣ ሰብ እዩ ተበላጺ። ፈትዮሞ ኣለዎም እዞም ኣሕዋት፣ ክሳብ ሕጂ ኣቐምጠማ ኣሎ ዘኽተ። ኣብ ዓዲ ጻጸ ንጸላኣይ ምምካት ቀሊል እዩ። ጻጸ ናቶም ዝቐንዐ፣ ናብቲ ናብኦም ዝቐንዐ ጸላኣዮም ንምምካት ወይ ከዓ ንምጥቃዕ ብሓደ ይረባረቡ። ኣነ ይኮንኩን ዘለዉ፣ ተጸንዐ መጽናዕቲ ጉግል ዝረኸብኩ እየ ዛረብ ዘለኹ። ሳይንስ ዘጽንዕዎ እዩ። ሓደ ጻጸ ነቲ ጸላኣዩ ንገዛእ ርእሱ መስዋእቲ ብምዃን፣ ግርመኩም፣ ስእሊ ከማን መውጻእ ኮን ነይረ፣ ነይሩ፣ ስእሊ ነይሩ። ሓደ ገለ ነገር እዩ፣ ከምዚ ገለ ነገር ካብቲ ክሳይሱ ካብ ኣካላቱ ብጫ ነገር የፍስሰሉ እሞ ምስ ኣፍሰሶ ይመውት ንሱ። ነቲ ጸላኢ ግና እንታይ ገብሮ? ኣብቲ ጉድጓድ ከይኣቱ ይቀትሎ። ንሱ መይቱስ እታ ጉድጓድ ግና እንታይ ትኾን? ተድሕን። ኣይገርመኩምን? ዘገርም ባህሪ እዩ። ብጸይካ ክጥዕሞ፣ ደቂ ዓድኻ ክጥዕሞ ምሲ እንታይ ትገብር? ህይወትካ ትስውእ። ጸጋ ኣምላኽ ይብዝሓልኩም። ኣሜን። ኣሕዋተይ፣ ሓውኻ ክጥዕሞ ኣብዚ ቤተክርስትያን እዚ ብሓቂ ምጽዋር ይሃሉ። በቃ ኢድ ኢድካ ኢልካስ እንታይ ምግባር ከድልየና እዩ? ምድፋእ ከድልየና እዩ። ተባረኹ። ጌርና እኮ ኢና ቅድሚ ሕጂ፣ ጌርና እኮ ኢና፣ ገበርና ዲና? ጌርና እኮ ኢና። ክነፍርሶ ከለና ዝዝከረኩም ዶ? ነርኩም ምሽ? ብዙሓት ነርኩም እንዲኹም። ሓውና ቢንያም መዓስ ስእሊ ኣለዎ። ዝነበረ ዶሮና ገለ ገለ ኮምፕሌን ኢኻ ኢሉ ኻ ኣብዚ ኸ ኣትዩ እናዝበሉ ሰባትን ኣለዉ፣ እርግጠኛ እየ። ሕጂ ተሓጎስና ግን፣ ተሓጒስና ዶ ኣይተሓጎስናን? ያ፣ ወላ እቶም ዝቃወሙና ዝነበሩ ሽዑ ሕጂ ተሓጒሶም ኣለዉ። ያ፣ ሓቀይ ድየ ማይክል? ያ። ወብርግጽ፣ ነኖ ማለት ብግልጺ ኢና ንዛረብ ሽዑ። ምክንያቱ እዚኦም ካ ዝብሉ ነይሮም። ሚካኤል እስጢፋኖስ ናነኻ ከምዚ ኣረግቱ ሰብኣይን ሰበይትን ጥልያን ንመስል፣ በቃ ኣብኣ ክሰንጋብር። ግን ኣረግቱ ጥልያን ሰብኣይ ዝዳ ንመስል፣ ኣብዚ ክሽን ክንቆያቆ ኣለና። ተሰሪዑ ግን ኣምላኽ ባረክ። ሕጂ እንታይ ኮይኑ? ያ፣ ኣይዘክርናዮን ከማን። እዚ ኩሉ ዝገበርኩ ኣይብልን እዩ ሚካኤል። ኣነ ክብል ሰሚዐ ኣይፈልጥን፣ ኣይብልን እዩ። የለን። ገና ብሕጂ ክንገብር ግና ይብል ኣሎ፣ ኣምላኽ ባረክ። ያ? ኩላቶም ከምኡ ይብሉ ኣለዉ። ኣሕዋተይ፣ ጨኪንና እንተተሲእና ተኣምራት ክንገብር ኢና እብለኩም ኣለኹ። ያ፣ ዋጋ ምኽፋል፣ ዋጋ ምኽፋል ግና ኣሎ። ዋጋ ከፊልና ግዜ ዓዲግና ስለ ዝመጻና ዶ ኣይኮነን ተባሪኽና? ከምኡ ዶ ኣይኮነን? ያ፣ ብኸምኡ ዝመጽእ ወላ ሓንቲ ነገር የለን። ኣምላኽ ባረኽ። ካልእ እንታይ ገብሩ መስለኩም? ዘገርሙ ፍጥረት እዮም እዞም ፍጥረት እዚኣቶም። ውሕጅ ናብቲ ናቶም ጉላ፣ ናቶም ጉድጓድ ከም ዝመጽእ እንተ ደኣ ተረዲእዎም ይመጽእ ኣሎ እንተ ደኣ ኮይኖም እንታይ ገብሩ ትብሉ? ተቐላጢፎም ከምዚ ራፍት ዝበሃል፣ እንታይ እዮም ዝበሃል እዚ? ከምዚ ንላዕሊ ዘደይብ ነገር ይሰርሑ እሞ ብጎንታቱ እንታይ ገብሩ ምስለኩም? ኮምፓርትመንት እዮም ዝሰርሑ። ድሓር ቀለቦም ናብኡ የጉዕዝዎ። እንቋቑሖ ገለመለ ኩሉ ናብኡ የጉዕዝዎ። ኣነ ግርም ይብለኒ፣ እንታይ ዓይነት ተፈጥሮ እዩ እዚ? ንማይሲ ንውሕጅ ክመጽእ ከሎስ ከምኡ ገይሮም ብድህዎ። ጸላኢ እንተመጺእዎም ንገዛእ ርእሶም መስዋእቲ ብምዃን እንታይ ገብርዎ? ማይ እንተመጺእዎም ከ እንታይ ገብሩ? ጉድጓድ ኣለዎም። ካብቲ ጉድጓድ ግና ብጎኒ እንታይ ገብሩ? ካልእ ጎዳጉዲ ሰርሑ። እንታይ እዋኖም ከም ዝሰርሕዎ ከማን ኣይርዳእካን እዩ። ዝተጸንዐ ንኽእል ኢና። ንሕና ንኽእል ኢና። ካብ ጸላእትስ ንብርትዕ። ካብ ኩሉ ዘገርምካ ንግዜ ክረምቲ እንታይ ገብሩ? ንግዜ ክረምቲ ዝኸውን እንታይ ገብሩ? ቀለቦም ይኽዝኑ። እቲ ካልእ ዘገርም ግን ቁጽሪ 3 መራሒን ተመራሒን ከዓ የብሎምን። እሱ ገርም እዩ። መራሒ የብሎም፣ ተመራሒ የብሎም። ከምኡ ኢልዎም እኮ፣ ሰሎሞን እኮ ከምኡ ኢልዎም። ቅድሚ ሳይንቲስት ከምኡ ምባሎም ሲ ሰሎሞን ከምኡ ኢሉ። ኦኬ? ብሓደ እንታይ ክኸውን ግና ብሓደ ቅድሚኦም ጸንሐ፣ ንሱ እዩ ዝመርሖም። ኣብ ቅድሚኦም ጸንሐ ሓደ፣ ንሱ መሪሕዎም ኸዱ። ዘገርሙ ፍጥረት እዮም፣ ሓቀይ? ኣብቲ ክሽነና ሲ ሽኮር ገለስ ፈሲሱ ገለ ኣይረኣናያን። ኣነ እኮ በይን መጺኦም ኣይብልን። ምልእ ኣቢሎማ ነዛ ክሽነ ሲ፣ ምልእ እኮ ኣቢሎማ። መን ነጊርዎም ኢሉ ኣነ ኸ ገሪሙኒ እኮ እዩ። ብምንታይ ቋንቋ እዮም ዝዛረቡ ኢለስ ግርም ኢሉኒ ኣነ። ቀቲልካ ዘይውድኡ በቃ። በዚ፣ በዚ ፈለኽ፣ ፈለኽ፣ ፈለኽ ብሉ በቃ ክበዝሑ። በይን ከኣትዮም ብጣዕሚ ክርምርድ ኣብየኒ። ሽኮር ኣብኡ ከም ዘሎስ መን ነጊርዎም እስኪ ኢለ ኣነ። ሕጂ እኳ ሽኮር የለን ኣብ ገዛና፣ ዝኾነ ኾነ ግን፣ ያ። እቲ ፍጥረቶም ብጣዕሚ ዘገርም እዩ። ኣምላኽ ስቕ ኢሉ ይኮነን፣ ወይ ቃል ኣምላኽ ስቕ ኢሉ ይኮነን ነዚ ምሳሌ እዚ ሂቡና ዘሎ። ድሓር እንታይ እቲ ሓደ ካብቲ ክሳብ መርሓ የብሎምን ይብላ ኣሎ፣ ምሽ ኣይኮነን? ግን እቲ ቅድሚ ዘሎ ዝመርሐ ዘሎ ግና እንታይ ገብሮ ምስለኩም? ይመርሖም፣ ይኣምንዎ፣ ኣይገርመኩምን? ንሕና ግን ሰባት ንመርጽ እሞ ክመርሑና ኢልና ኣይንኣምኖምን ከዓ። ሓቂ ዶ? ንናሳሕ። ሓቂ ንናሳሕ፣ ሓቂ። ኣብቲ ኮፍ ኢልና ኸ ብሪሞት ኮንትሮል ካ እዚ ገበረ፣ እዚ ዘበረ እናበልና ኸ ከምዚ ክስታይ ቪድዮ ንገብሮ፣ ከምዚ ዩቲዩብ ገለድና ንገብሮ፣ ከምኡ ንገብሮ፣ ከምኡ ክንገብሮ ንደሊ። ቴሌቪዥን እኳ ከምኡ ምግባር ኣይከኣልን እዩ። እታ ዝበልዋ ኢኻ ትርኢ። ብሪሞት ኮንትሮል ኣይትልወጥን እያ ቴሌቪዥን ሲ። ኣሕዋተይ፣ ካብ ጻጸ ንዓቢ ንሕና? ሓደ ሓደ ግዜ ሰባት ይመጹ እሞኒ፣ "ከምዚ ግበር በሎ፣ ከምዚ ዘይትገብር ብሎ" ብሉኒ። ናተይ መልሲ እንታይ ይመስለኩም? ሓላፍነት ሂብናዮ እንዲና፣ ኣይክእልን እየ ክሳዕ ዘይበለ ወይ ዘይበለት፣ ኣነ ዝዛረቦ ነገር የብለን። ፖይንት እያ ተረድዋ። ይመጹ ምሽ ንዳዊት በቃ ሓደ ነገር እንተ ደኣ ሂብናዮ ወይ ንኣስቴር ሓደ ነገር እንተ ደኣ ግበር ኢልናያ፣ ንሳቶም ኣይተሰማምዑሉን እንድዮም። መጺኦም ንዓኻ ንስኻ እንዲኻ መራሒ፣ ንስኻ እንዲኻ ሓላፊ ዘይበልኩም እንተኾንኩም እግዚኣብሔር ባርኩም። ግን ዝበሉ እየ ዝዛረብ ዘለኹ ኣነ። ከምዚ ግበር ዘይትብላ፣ ከምዚ ስርሒ ዘይትብላ፣ ንሳ እዚ ነገር እዚ ክትገብሮ እያ ተባሂሉ ንሕና መሪጽናያ ኢና። ንሳ ግን ኣነ ኣይክእልን እየ፣ እዚኣ ነገር እዚኣ ሓግዙኒ፣ በዚኣ እንተ ኢላ ግና እንታይ ንገብር ንሕና? ኩላህና ተዳፊና ንሕግዛ። ኣብዚ ናህና ግና ሕብረተሰብ ግና ወይ ከዓ ናይ ካልኦት ኣይፈልጥን ብዙሕ፣ I don't know። ኣሜሪካን ብዙሕ ኣይረኣኹዎን። ንሰባት ንመርጾም እሞ ተመሊስና ብሪሞት ኮንትሮል ካ እንታይ ንገብር? ክንዝውሮም ንደሊ። ኣምላኽ ይርዳኣና። ኣሜን። ንእመን። ንግበር ክበሃል ከሎ ጻጸ እኮ፣ ካብ ጸጸ እኮ ተማሃር ትብል ዘለኻ ናይ ሓደ ስሱ ኢሉ መሪሕዎም ይኸይድ እሞ ይዕወቱኻ። መዓት ሽኮርካ ሒዞም ይመጹ። መዓሩን ኩሎም ዝወስዱ ሪኹም ዲኹም? በቃ ሓየት እዮም፣ ሓየት። መዓር ኣይገድፉ፣ ገለ ይገድፉ፣ ዘሎ እዮም ዝኸዱ። ዕፉን ኣይገድፉ። ስለዚ፣ ከምዚ ኣምሰለ ክሳይ ይገብሩ። ከመይ ገይሮም እዮም ዝገብርዎ ዘሎ እንተ ደኣ ኢልና፣ ካብ ኣፎም ዝወፅእ ጥፍጣፍ ኣሎ። ጥፍጣፍ ነገር ኣለዎም። ኣነ ንስኻትኩም ኢና ንሪኦ ኢና፣ ግን ብኡ ገይሮም እዮም ኮሚኒኬት ዝገብሩ። ካልእ ግን እንታይ ኣሎ? እዚ ሲ ዓሌትና ድዩ ኣያሌትናን ክብሉኻ እንታይ ኣሎ መስለኩም? ፌሮሞነስ ዝበሃል፣ እታ ቃል ተጠቕለይ እንግሊሽ እያ ዝበሃል ኬሚካል እዩ። ይነዝሑ ከዱ ከለዉ፣ እንዳኸዱ ከለዉ ንሱ እንዳነዝሑ ከዱ። ሕጂ ንሱ ወዲ ዓዶም ምዃኑ እንታይ ገብሩ? መለለይ ማለት እዩ። ንዑ እንዳሰዓቡ ከዱ፣ ንዑ እንዳጨነዉ ከዱ ማለት እዩ። ለካ ጻጸስ ይጨኑ እዮም ማለት እዩ። ኦኬ? ኣይገርመኩም? ጻጸስ ይጨኑ። ይጨኑ ዘይኮነስ የጭኑ ድዩ ዝበሃል? የጭኑ፣ የሽትቱ፣ የሽትቱ። ሕጂ ከምዚ እንዳገበሩ ተገብሩ፣ እዎ፣ ፌሮሞነስ ዝብል ክሳይ ኬሚካል እዩ። ይነዝሕ። ድሓር ሽዑ ኣብ ጉድጓዶም ኣበይ ከም ዘሎ ክፈልጡ፣ ወዲ ዓዶም ኣበይ ከም ዘሎ ፈልጡ። እቶም ቀዳሞት ኣመንቲ ኣማኒ ዲኻ ኣማኒ ክብሉ እንታይ ገብሩ ነይሮም? እንታይ እዮም ዝገብሩ? ዓሳ ስእሉ፣ ሓቀይ? ዓሳ ስእል፣ ዓሳ እንተ ደኣ ዓሳ ምስ ሰኣልካ፣ ዓሳ እንተ ደኣ ስዒሉልካ ኣማኒ እዩ ማለት እዩ። ስለዚ ከምዚ ኣምሰለ ሕብረት ዘለዎም ፍጥረት እዮም። እሞኒ ንሕና እውን ካብኦም እንታይ ንገብር? ንበልጽ። ናይ ስራሕ ክፍፍል ኣለዎም። ዝገርመኩም ነገር እዚኣ ጽን ኢልኩም ስምዑለይ፣ ህዝበይ፣ ህዝበይ እዚኣ ጽን ኢልኩም ስምዑለይ። ጻጸ ናይ ስራሕ ክፍል ኣለዎም። ተኣምኑ? ተኣምኑ ጻጸ ናይ ስራሕ ክፍል ከም ዘለዎም? ኣነ ገሪሙኒ፣ እዚ ምስ ኣንበብኩ ገሪሙኒ። ገሊኦም እንታይ ገብሩ? ቀለብ ይእክቡ። ገሊኦም ነቲ ጉድጓዶም እንታይ ገብሩ? የጽርዩ። ገሊኦም ነቶም ዝዓዩ እንታይ ገብሩ? ይቕልብዎ። ገሊኦም ከዓ ነቲ ጉድጓድ ይሕልዉ። መን እዩ መኺርዎም እዚኦም ሲ? ኣይገርመኩምን? ዘጽርዩ ኣለዉ። ንገለና ግና ምጽራይ ጸጋይ ኣይኮነን ኢና ንብል፣ ሓቀይ ዶ? ስለ ዝሰማዕኹ እየ። ኣነ ኮንኩ ዝብል ኣለኹ። ስለ ዝሰማዕኹ፣ ኣብዚ ቤተክርስትያን ስለ ዝተባህለ እየ። እዚስ ናተይ ጸጋ ኣይኮነን። እንታይ ደኣ ናትካ ጸጋ ተባሂሉ ሲ፣ እታ ስብከት እሞ ኣብ ዓመት ኣርባዕተ ግዜ እኳ ኣይትበጽሓካን እያ ኢሉ ኢሎም ንሓደ። ኣተ፣ I don't care። ኮሳሪ እንተኾንኩ ንኣምላኽ ኣይኮነን፣ ተዛራባይ እንተኾንኩ ንኣምላኽ፣ ኩሉ ንኣምላኽ፣ ንክብሪ ኣምላኽ፣ ንጽባቕ ኣሕዋተይ። ካልእ እንታይ ኣሎ? ኣብቲ ዝነበርናዮ ቤተ ክርስቲያን ብዙሕ ዓመት ተቐመጥናሉ፣ እታ ዝረኸብናያ ስም እንታይ እያ? ጽሩያት ትብል ቃል ስም ኢና ረኺብና። ንስኻትኩም ጽሩያት ኢኹም። ሓደ መዓልቲ ሰንበት ኣይመጻኹን ኣነ። ሰዓት 3 ገለ ጎድ፣ 4፣ ኖ፣ 2 ገለን ከውንቲ ኣብ ስራሕ ደዊላትለይ እታ ሓላፊት ናይቲ ቢልዲንግ ዝነበረት። "ፓስተር ኣብርሃም" ኢላኒ። "የስ" ኢለ። "ትማሊ ሰንበት ቸርች ኣይነበርካን" ኢላኒ። "What? How did you know?" ኢላ ንኻ። "ኖ፣ ኖ፣ እቲ ቦታ ከም ትቐደሙ ኣይኮነን ዘሎ። እንተትነብር፣ እንተ ከም ዘይነበርካ ትፈልጥ" ኢላኒ። ያ፣ እንታይ ኮይኑ ኢለ፣ ያሲ፣ ሕማቕ እዩ ዘሎ ኢላኒ። ካብ ስራሕ ሰዓት 3 ወፅየ መፅየ። ተራእኹ፣ ኬክ በቲ ወዲቑ። ኬክ ኣብቲ ካርት ተሽሙ፣ በቲ ስካላ ስካላ፣ ብኹሉ። ወለኸ። እንታይ ኮይንና ኢና ኢለ። ኣይገርመኩምን? ያ፣ 2 ሰዓት ወዲለይ። በረኪና ኣምፅየ፣ ገዝየ፣ ገለ ገለ ኩሉ ኣፅርየ ኣቢለ። ሪኢኹምኒ? ከፅሪ ከሎ ዝረኣየኒ ሰብ ኣሎ? የለን። ካርፔት ክፍሕፍሕ ከሎ ዝረኣየኒ ሰብ ኣሎ? የለን። ንሳ ግና ሪኣትኒ እታ ሰበይቲ። ኣይገርመኩም? ብኡ ፈልጠትኒ። ስለዚ ንክብሪ ኣምላኽ፣ ንክብሪ ኣምላኽ፣ ንጽባቕ ኣሕዋትካ፣ ንጽቡቕ ሕብረት ኣሕዋትካ እንተ ገበርካስ እንታይ ሕማቕ ነገር ኣለዎ? እንታይ ትጉዳእ? ስለዚ ኣጽረይቲ ጻጸ ኣለዉ ይብላ ኣለኹ። ገዛ ዘጽርዩ ጻጸ ኣለዉ። ኣይገርመኩምን? እሶም እኳ ክንድዚ ሓንጎል ኣለዎም። ኣንታ ንሳትኩም እኮ ምስ ማዕረ ክርስቶስ ኢኹም ተሰሪዕኹም። ኣጆና። ካብኡ ንላዕሊ ክገብር ንኽእል ህዝቢ ኢና። ነናቶም ዝሰርዑ። ምድፍፋእ የለን። ኣይገርመኩምን? ምድፍፋእ የለን። እዚኣ እሲ ጸጋ ኣይኮነትን ዝበሃል ነገር የለን። ኣብቲ ዝጎደለ እንታይ ትኸውን? ንስኻ እኮ፣ ስለ ዘይተብል ኢኻ፣ ስለ ዘይተዋፍር ኢኻ። ዘየለኻስ ከመይ ገይረ ዘዋፍረካ እስኪ ንገረኒ። የለኻን። ስለ ዘላ ዶ ይኹን ሓግዝኒ ኢለ ሓጊዝሃኒ ሕጂ። እንተዘይትህሉ መሓተት ክኾን ነይረ? ያ። ድሓር ካልኣይ መዓልቲ ጸጊምኻ ንመን ኢኻ ክትሓትት ማለት እዩ? ንዓይ ኢኻ ክትሓትት ማለት እዩ። ምክንያቱ ካልኦት የለውን። ንርእሱ ዘይርከብ ሰብ እንታይ ገብረካ? እንታይ መስለኩም? ኖ፣ ሰባት ኣይተዕብን ኣለኻ፣ ከምዚ ትገብርን ኣለኻ ብለካ። የለኻ ናት ሓወይ። ሕጂ ኣነ ዝምለሰሉ ሳብ፣ ሕጂ እዛ መድረኽ ስለ ዝኾነ ከም ምሳሌ ዛረብ ኣለኹ። ስለዚ ሶሪ ኢልኩም እኒ ኢለ ክዛረብ ጽቡቕ ኣይኮነን፣ ግን ክበሃል እየ ኣብ ዘለኹ። ሓጎሳይ ካይ ኣይብለኒ። ምንም ክበሃል እየ፣ ኣብዚኣ ዘለኹ ክበሃል እየ። ወይ ከዓ ተሓቢአ ብቲ ድሕሪ ኮፍ ክብል፣ ወይ ከዓ ንኻ ኣብ ገዛይ ኮፍ ክብል ጥራሕ ዘለኒ። ከይበሃል ተደልየ ወላ ሓንቲ ክዛረብ ከማን የብለይን። እዚ ክንበሃል ኢና። ጻጸ ካብቲ ቀንዲ ስርሖም ነቲ ዘይጥዕም ግዜ ዝኸውን እንታይ ምግባር እዩ? ውሕጅ ከይመጽእ እንታይ ግበር? ውሕጅ ጽረግ እዩ። ግዜ ከለካ ግዜ ትጸበ እዩ ስርሖም። እንታይ ገብሩ? ኣብዚ ናይ ቆልዑት ቪድዮ ኣሎ፣ ሪኢኹሞ ዶ ኣለኹም? እዚ እንታይ ዝበሃል? ገለ ሓደ ዓይነት እንስሳ እሞኒ ዘልል ጻወት የብል። በዓል ጻጸኻ እንታይ ገብሩ? እኽሊ ይክቡ። ድሓር ክረምቲ ምስ ኮነ ቆሪሩ ኳሕኳሕ እንተበለ ከይዱ ዝኸፍቶ ስኢኑ፣ ቆሪሩ ጥራሕ ዘይኮነ በረድ መጺኡ ናብ ዝኣተው ስኢንዎ። ድሓር ደንጊጾምሉ ማለት እዩ። ደንጊጾም ኣብቲ ናይ ደቅና፣ ነዞም ደቂ ደቅና ክሳይ ቪድዮ ዝርኢ እዩ። ደንጊጾም የትዎ። ሪኢኹም ኣለኹም? ገለ ደንጊጾም የትዎ። እሞ ሽዑ ቆሪሩ ገለ በለ ሽዑ ክሳይ ገብርዎ በቃ። ዝኣከብካዮ ክትበልዕ እንታይ ደኣ እሞ? ፍንጥራዕ ትብል ነርካ ኮንካሲ፣ ኣሕዋተይ፣ መንግስቲ ሰማይ ይጽበየካ ኣሎ። እንታይ ሒዝካ ኣለኻ? መንግስቲ ሰማይ ይጽበየካ ኣሎ። ይርዳእኩም ኣሎ? ዝጽበየና ዘሎ ይርዳእና ኣሎ? ክብሩ ክሳዕ ዘይተረዳእና ነዚ ዋጋ ይንቦን ኢና። መልእክተይ እንታይ ይመስለኩም? ዝዕየ ዕዮ ኣለና። ክንዓዮ ኢና። ኣብዛ ዓመት እዚኣ we will make a difference። ኣነ እብለኩም ኣለኹ። ብግዲ ክንገብር ኢና፣ ለውጢ ክነምጽእ ኢና። ያ፣ ንሕና ክንፍወስ ኢና። ነቶም ደገ ዘለዉ ፈውሲ ክንኮኖም ኢና። ንሕና ክንዓቢ ኢና፣ ክንመሃር ኢና፣ ክንጽሊ ኢና፣ ዝጎደለ ክንምልእ ኢና። ከማን ድያ ለለቱ ሓወይ? ከማን ኢና ተባሂልና ምሽ? ያ፣ ከምኡ ክንገብር ኢና። ኣምላኽ ባረኽ። ዝሕግዘና ኢኻ ኣምላኽ ነዚ። ድሓር ካልእ እንዳጸጸኻ ቁጽሪ 5 እንታይ ኣሎ መስለካ? ተኸባቢርካ ምንባር ኣለዎም። ተኸባቢርካ ምንባር። ተኸባቢርካ ምንባር። እንታይ ገብሩ ነው መስለኩም ጻጸ? ካብ ጅበያ ቆምኩም ኣምጽእ ይዛረብ ዘለኹ ኣነ። ኣንብቦ ከድኩም። ጉግል እየ ገይረዮ። ኣራይ? ጎልጉል ዝበሎ ሓደ ሓው፣ ጎልጉል ኣብኡ ኢና ኣውፂእናዮ። ያ። ጻጸ እንታይ ገብሩ መስለኩም? ነንሕዶም ተኸባቢሮም ዝነብሩ። ኣብቲ ሓደ ጠብለቕ ጠብለቕ ኣይብሉን እዮም። ኣብ ዘይቦታኦም ጠብለቕ ጠብለቕ ኣይብሉን። ኣይገርመኩምን እዩ? እዛ ናቱ ስራሕ ይሰርሕ ኩላ ሰብ። ኣምላኽ ርዳእና። The only time ጻጸ ናብ ካልእ ዝኣቱ እንታይ እዩ? ሓገዝ ተጸዊዑ ጥራሕ እዩ። ሓግዘኒ ተባሂሉ ኣብኡ ትኣቱ። ካልእ ጻጸ እንታይ መስለኩም? ዘሐጉስ ነገር ናይ ጻጸ ረኣዩላይ ኣይኮነን። ረኣዩላይ በቃ። ንረኣዩላይ፣ ረኣዩላይ ምሽ ኣሎ? ሰብ ክንርእየልካ ዝግበር ስራሕ ኣሎ፣ ሓቀይ ድየ? እዚ ኩሉ ጌርና በቃ እንታይ ምትጽምቶ ከማን የብልን። ኖ፣ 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 ኖ። ኣምላክ ንርኢ። ኣብዚ ናይ ኣምሓርኛ ቤተክርስትያን ክንዳኸና ከለና ሲ፣ ዘይቲ ፓስተር ተስፋ ክዛረብ ከላ ሰምዓኹ። እንታይ ኢላስ? በቃ ኣብዚ ሲ ክበጽሕ ክንብሎ ዘይንኽእል ጥራሕ እንታይ ገብር ነይሩ? ኩሉ ግዜ ኢላ እቲ ሰድያታት ይጽሪ፣ ገለ ገብር፣ ገለ ገብር። ከምኡ ጥራሕ ኢና ንፈልጦ ኢላና። ሕጂ ተመሊስና ምስ ከድናስ ተራእናዮስ፣ ገና ክሓልፍ ከሎስ ኣጋንንት ዘለዎም ሲ ይወድቁ። ገና ክሓልፍ ከሎ ኢላ። ኣምላኽ ምስ ኣኽበረ መን እዩ ክዓጽረካ? ትማሊ ጸራጊ ነርካ፣ ሎሚ ኸዓ መንፈስ ቅዱስ ብኣኻ ይሰርሕ ኣሎ። ቢግ ዲል። ከጉዳ ንስኻ ኩሉ ግዜ ኣቨለብል ኩን። ንመን? ንመንፈስ ቅዱስ። ረኣዩኒ እንታይ ይጠቕመካ? ርኢኹም እንታይ ትገብሩለይ ትኽእሉ? እንታይ ትውስኹለይ? እንታይ ከተጉድሉለይ? ኣምላኽ ሰማይ ግና እንተርእዩኒ ግና እንታይ ምስለኩም? ነገረይ ኩሉ ክጽብቕ እዩ። ጎይታ ይባረኽ። እጆኹም ጎይታ ክንገብረልና እዩ። ዝበሃግ ስርዓት ኣለዎ። ከቢዱኒ፣ እዚ ዶ፣ እዚ ዶ ዝበሃል ነገር የብሎምን። ዝበሃግ ስርዓት ኣለዎም፣ ስርዓት ኣለዎም። ስርዓቶም እንታይ ምስለኩም? ኣብ ዓዲ ጻጸ ተኸፋፊልካ ምንባር፣ ተኸፋፊልካ ምብላዕ፣ ስነ ስርዓት ዘለዎ መንገዲ ምድፋእ የለን። ነቲ ሓደ ቅድሙ ኣይጻረይ እንዳጻጸ። ሪኹም ኣለኹም፣ ኣስተውዕሉ። ክቕድም፣ እቲ ሓደ ነቲ ሓደ ቅድም ኢሉስ ኣይጸር፣ ተር ኢሎም ዝኸዱ። ኣይገርመኩምን? ገርም በቃ። እዚኣ ግዳይ ጽባይ ክገርም ፍለጡለይ። ናይ ጻጸ፣ እዚኣ ከይትርስዑ። ኩሉ እንተረሳዕኩም እዚኣ ከይትርስዑ። ምስኪን ጻጸ። ተገርም እዩ። ምስኪን ጻጸ። ጻጸ እንታይ ይፈቱ መስለኩም? ጻጸ ይፈቱ ነገር ነግረኩም? እ? ጽምዋ። ሎንሊነስ ኣይገርመኩምን? ገሪሙና ነዚ። ብጣዕሚ እያ ዘገሪማኒ ነዚኣ። ብጣዕሚ፣ ብጣዕሚ ገሪማኒ። ጻጸስ ሎንሊነስ ኣይፈቱን እዩ። 66 መዓልቲ ክነብር ዝግብኦ ጻጸሲ ኣብ ክንደይ መዓልቲ መውት? ኣብ ሽዱሽተ መዓልቲ መውት። ኣይገርመኩምን? ነቲ ዝበልዖ መግቢ ከማንሲ ክሕቕቆ ይኽእልን እዩ። ኣነ ግርም ኢሉኒ እዚ። መግቢሲ በሊዑሲ ክሕቅቕ ኣይክእልን እዩ። 66 ዓመት ዝነብር ሰብ እሞ ረኣይዎ፣ ኣብ 6 ዓመት ክቕዘፍ ከሎ፣ ሰኣን ሰብ ምርካብ። እሞ ካብዚኣ እንታይ ኢና ንማሃር እስኪ ንገሩኒ። እዚ ጻጸሲ ብእውነት መኻሪና ዶኹም? መኻሪና ኹም። 66 መዓልቲ ክነብር ዝግብኦ ዕድሜኡሲ ክንደይ መዓልቲ ይነብር? ንሳ ከማን ብቓልሲ ኣይበልዕ፣ ዋላ ሓንቲ ነገር ኣይገብርን እዩ። ምክንያቱ እቲ ዝበልዖ ኣይሓቅቕን እዩ። እዚኣ ብጣዕሚ ገሪማትኒ። ኣሕዋተይ፣ ኣነ ብዘይ ብኣኹም እንታይ ገብረለይ? ያ፣ እዚ ቦታ እዚ ጽቡቕ ብኣኹም እዩ። ኣነ እውን ጽቡቕ ብኣኹም እዩ። ነንሕድና ኢና መልክዕ ኣምላኽ። ንሕና ክብሪ ኣምላኽ ኢና። ኣይገርመኩምን? ምን ኣለ ብውላዱ ደስ ዘይብሎ? ወጫሕጫሕ ክብሉ። ምሽ ቆልዑ እንተዘየለዉ ደስ ኣይብለካን እዩ። እንተ ደኣ ክሳይ ኮንኩም፣ ኣነ ኣብዚ ዝመጽእ ከለኹ ቆልዑ እንተዘይርእየ ብጣዕሚ እዩ ክሳይ ዝኸውን፣ ከም ገለ ክኸውን። ክጓየዩ፣ ክዳፍኡ፣ ክጓሰቱ ከለዉ ብጣዕሚ እዩ ደስ ዝብለኒ። ክሰብሩ ከለዉ ኸዓ ደስ ይብለኒ። ንዓኹም እንተጸሊእኹም፣ I don't care። ኣይ ግን ክሰብሩ ከለዉ፣ ክዘሉ ከለዉ፣ ኮታስ ዘበላሽዎ ነገር ንዓይ is good። ገለ ነገር ገብሩ ስለ ዘለዉ እዩ። እዚ ከም ዝበልኩም ኣበይ ተረኺቡ? ኣብቲ ቢሄቪራል ኢኮሎጂ ዝብል ወይ ከዓ ኢኮሎጂን ሶሲዮሎጂ ዝተባሃለ ናይ ሳይንስ ምርምር ተጸንዐ እዩ። ከይድኩም ተጽንዕዎ ትኽእሉ ኢኹም። ብዙሕ ነገር ትመሃሩ ትኽእሉ ኢኹም። እዚኣ ንእሽቶ ነገር ግን ንዓኹም ኣካፊለኩም ኣለኹ። ስለዚ እንተ ደኣ ደሪፍካ ደሪፍካስ ናይ ኣምጻእካ ከይኸውን፣ እንታይ ኢኻ ትብል ዘለኻ ገረመድህን እንተልኩምኒ፣ ሓቢርና ንስራሕ። ካብ ጻጸ ንምሃር። መጽሓፍ ቅዱስ ስእሉ ይኮነ ከም ጻጸ ዝብለና ዘሎሲ ስእሉ ይኮነን። ኣብዚ ዓመት እዚኣ፣ እዚኣ ኢና ክንገብር። ኢደ ኢድካ እንታይ ንገብር ኢና? በቃ መዝሙር ሓጎስ እንዳዘመርና፣ መዝሙር ምድያብ እንዳዘመርና እንታይ ገብርና ምስለኩም? ስራሕ ኣምላኽ ክንሰርሕ ኢና። ኣሜን ዶ? ያ፣ ጎይታ እንታይ ኢሉ? ካብ ዘመን ዮሃንስ መጥምቅ ክሳዕ ሎሚ እንታይ ኢሉ? መንግስቲ ሰማያት ብሓይሊ ትደፍእ ኣላ፣ ደፋእታ ድማ ብሓይሊ ይዘርፍዋ ኣለዉ ኢሉ። ያ፣ ክብድ ዝበለ ጥቕሲ እያ፣ ግን ሕጂ እሱ ኢለ ይጥቀመላ ዘለኹ። ብዙሕ መጽናዕቲ ዘድልያ ጥቕሲ እያ። ዝኾነ ኮይኑ ግና ድፋእ ኣለዋ መንግስቲ ሰማይ ይብላ ኣሎ። ደቂስካ ከይትህሉ ሓው፣ ደቂስካ ከይትህሉ ሓብቲ። ያ፣ ሕግን ነቢያትን ክሳዕ ዮሃንስ ነበሩ። ክሳዕ ሽዑ ነጆ መንግስቲ ኣምላኽ ትብሰር ኣላ። ኩሎም ድማ ይዳፍኡላ ኣለዉ ኢሉ ጎይታ። ይዳፍኡላ ኣለዉ። እምበኣር ዓለም ትርበጥ እያ ዘላ። ሓው ንሓዉ ሓሊፉ ዝህሉ እዋን ዘመን እዩ። እቲ ትንቢት ይፍጸም ኣሎ። እታ ዘማራ እንታይ ኢሉ? እታ ግዜስ ሕጂ እያ። ሕጂ እያ ዘላትካ ግዜ ኢሉ ኣሎ። ስለዚ ንጠቐመላ። ሃይማኖት ወይ ባህሊ መንግስቲ ኣምላኽ ኣየእቱን እዩ። ሎሚ ብሓቂ ዘይብለይ ኢልና ንጭነቐሉ ኩሉ ነገር ኣሕዋት፣ ሓደ መዓልቲ ግን ከይንሪኦ ኢና፣ እንሪኦ ኢና ሓቂ ኸ። ኣነ ይገርመኒ ናይ ዓለም ክብሪ ከመይ መታለሊ ምዃኑ። ሰብ ምዃንካ ዘረስዕ ነገር እዩ። ንኣምላኽና ግዜ ንሃቦ። ኣሜን። ያ። ንሓውን ሓብቱን ትማሊ ሓቶ ነይሩ። እዚኣ ክንደይ ባኒ ኢኻ ትብል ዕልየስ? ሓደ ኢሉ መጀመርያ ክልተ፣ ሰለስተ በፂሑ ግን ንሱ። ሰለስተ ባኒ። እንታይ ኣለዎ? ንኣምላክ ግዜ ንሃቦ። ኣረይ? ንኣምላክ ግዜ ንሃቦ ማለት ማለት እዩ። ኣነ ኣምላክ ግዜ ዝህቦ እንታይ? ኣምላክ ናይ ግዜ ድኻ ድዩ? ግዜ ንመን እየ ዝህቦ? ንሓወይ፣ ንሓብተይ፣ ንዓኻትኩም ግዜ ዝህበኩም። ኣምላኽ ዳ ኩሉ ዘለዎ ኣምላኽ እንድዩ። ኩሉ ናቱ እዩ። ግን ንሕና ኢና እቲ ግዜ ንወሃብ። ኣምላኽ ይባረኽ። ውድድር እንድዩ መቸስ ሓኒቑ ሒዙና ዘሎ ኣብዚ። ውድድር ሓኒቑ ሒዙና ኣሎ። ዘይንወዳደር መዓልቲ ግና ክመጽእ እዩ። ናይ ዳዊት ገዛ ካብ ናተይ ገዛ ይዓቢ ምሽ? ኦኬ፣ ካብ ናተይ ገዛ ኻ ይጽብቕ። ስለዚ ዝገበርኩ ገይረ ካብ ናይ ዳዊት ዝሓሸ ገዛ ክገዝእ ኣለኒ። ዝገርመኩም ነገር፣ ኣነ ኮፍ ኢለ ክሪኦ ከለኹ፣ ኣብታ ገዛ ኮፍ ኢለ ክሪኦ ከለኹ፣ እቲ ገዛና ዘለና ሳሎን ሲ ሓሙሽተ ገለ ፋሚሊስ መቐመጠ በቲ ናይ ዓድና፣ እቲ ሳሎን ጥራሕ። ኣይገርመኩምን? መብዛሕና እኮ ሓንቲ ንእሽቶ ገዛ እኳ እያ ነይራትና። ግን ኣእምሮ ሰብ ይኣኽለኒ ስለ ዘይፈልጥ፣ ሞር ኤንድ ሞር ኣብ ውድድር ኢና ንነብር ዘለና። ካብ ውድድር ንውፃእ። ኣምላኽ ባረኩም። ካብ ውድድር ንውፃእ። ምውድዳርና ብዛዕባ እቲ ዘለኣለም ይኹን፣ ብዛዕባ ሃገር ሰማይ ይኹን። እንታይ ክገብር? ተስፋ ክገብር። ኣነ ትማሊ ሓይተ ነይረ። ክንመጽእ ከለና ሰንበት ሲ ንርኣይ እሞኒ መን ኣይመፀን፣ ሰንበት ከይተረፍ ኢልና ሲ ንቃለስ። ብሕብረትና ኢና ንኸብር፣ ንሕጎስ። ብሓደ ክንዝምር ከለና ዝገዛ ዋው ክብል ከሎ ድምፁ ደስ ኣይብለኩምን? ያ። ኣነ እኳ በዚ ገርናው ድምፂ እኳ ክዝምር ከለኹ ገርመኩም እዩ፣ ንኩልኩም ይማርኸኩም እዩ። ተስፋ ኣለኒ። ተስፋ ኣለኒ።